ሓሶት፣ ጽልመትን ምትላልን ከም ጥበብ ፖለቲካ። ጃንዳ ወያነ ብፈደራል መንግስቲ ኢትዮጵያ ንኣሳልጦ ሰብኣዊ ረድኤት ተባሂሉ እተኣወጀ ቀዋሚ ምቁራጽ ተኹሲ፣ ፐርማነንት ትሩስ፣ ባዕሉ ኣፍሪሱ ከብቅዕ፣ ንመንግስቲ ኢትዮጵያ ብስልበጣ ወንጂሉ ንሳልሳይ ግዜ ሓድሽ ናይ ኲናት ዕንደራ ብ24 ነሓሰ ከም ዝወልዐ ዝዝከር እዩ። ባህሪ ናይቲ ጃንዳን ኣሳሰይቱን ንዝፈልጥ እዚ ሓድሽን ዘገርምን ኣይኮነን። ጃንዳ ወያነን ኣሳሰይቱን ሓሶት፣ ጥልመትን ምትላልን ፖለቲካ ባህሎም እዩ። ዓሚ ሰነ መንግስቲ ኢትዮጵያ በይናዊ ተኹሲ ናይ ምቁራጽ ስጉምቲ ኣብ ዝወሰደሉ፣ ወያነ ከም ድኻም ወሲዱ ገዚፍ ሓይሊ ኣኽቲቱ ክሳብ ሰሜን ሽዋ ምብጽሑ ዝዝከር እዩ። ኣሸቀልቱ ድማ ጀኖሳይድ ብዝብል ጠቐነ ኣእዛን ከደንቁሩ ከም ዘይጸንሑ ብዘይ ሕንከት ግልብጥ ኢሎም ንዓቕሚ ወያነ ምሒር እናጋነኑ ናይ ደስ ደስ ክጭፍሩ፣ ኢትዮጵያ ከቢድ ሓደጋ ከም ዘንጸላለዋ ኣምሲሎም ድማ ዲፕሎማሰኛታት ካብ ኣዲስ ኣበባ ክወጹ መናፍሕ ፕሮፓጋንዳ ከድምቑ ተራእዮም። ንድሕሪት እናተመለስካ ዝኽሪ ምስ ዝብርበር ብዛዕባ ሓሶት፣ ጥልመትን ምትላልን ወያነን ኣሳሰይቱን ብዙሕ ምባል ይከኣል እዩ። ቀቅድሚ ናይ ሕዳር 2020 ቀዳማይ ዕንደራ ወያነ፣ እቲ ጃንዳ ነጋሪት ኲናት ኣብ ዝድስቐሉ ዝነበረ፣ ንህዝቢ ኢትዮጵያ ዝወከሉ መራሕቲ ሃይማኖት፣ ዓበይቲ ዓዲ፣ ህቡባት ሰባት፣ እንተላይ ኣዴታት ናብ መቐለ ብምኻድ ንሰላም ምሕጻኖም ኣይርሳዕን። መራሕቲ ጃንዳ ወያነ ግን ብብድዐ መሊሶሞም። ኣዳኸርቲ ናይቲ ጃንዳ ድማ ብፍላይ ኣብ ማሕበራዊ ሚድያ ኲናት ንህዝቢ ትግራይ ባህላዊ ጸወታ እዩ እናበሉ ብዘደንጹ ፈኸራን ጃህራን ንህዝቢ ትግራይ ኣታሊሎም ግዳይ ንምግባር ምሒር ግዒሮም። ኣብ ወርሒ ጥሪ 2019 ፕሬዚደንት ኢሳያስ ኣፈወርቂ በጋጣሚ ጽምብል ምኽፋት ዶብ ኤርትራን ኢትዮጵያን ኣብ ኦም ሓጀር ምስ መራሒ ናይታ ጃንዳ ንሓጺር ህሞት ኣብ ዘስተራኸበሉ፣ ስለምንታይ ንኲናት ትዳለዉ ኣለኹም? ንህዝቢ ትግራይ ብናይ ጅሆ ስምዒት ምርሳንከ ንምንታይ ኣድለየ? ኢልዎም ምንባሩ ዝዝከር እዩ። ወያነ ግን ነቲ ምዕዶ እዝኒ ኣይሃቦን። ኣብ ትሕቲ ሰላማዊ ሃዋህው ፖለቲካዊ ባይታ ከም ዘይብሉ ገምጊሙ፣ ጽዑቕ ምድላዋት ድሕሪ ምግባር ድማ፣ ዝተፈብረኸ ናይ ሓሶት ዜና ብምግዋሕ፣ ንፈደራላዊ ሰራዊት ኢትዮጵያ ሓደጋ ወዲቕዎ። ኣብ ኣእምሮ ጃንዳ ወያነን ኣሸቀልቱን ኣብ ትሕቲ ዕብለልኦም እንተዘይኮይኑ፣ ብሰላምን ሕድሕዳዊ ምክብባርን ብሓባር ምንባር ቦታ የብሉን። ኣብ 2018 መንግስቲ ኢትዮጵያ ስምምዕ ኣልጀርስ ብዘይቅድመ ኩነት ክትግበር ብምውሳን፣ ምስ ኤርትራ ሰላምን ምሕዝነትን ምፍጣር ኣብ ዝተበገሰሉ፣ ድምፂ ሰላም ዘባህረሮ ወያነ ንህዝቢ ትግራይ ጸረ ሰላም ናይ ተቃውሞ ሰልፊ ክገብሩ የገድዶም ምንባሩ ኣይርሳዕን። ብመሰረቱ፣ ህዝብታት ኤርትራን ኢትዮጵያን ን20 ዓመታት ዝኣክል ኣብ ከቢድ ኩነተ ተጻብኦ ክጽመዱ ዘስገደደ፣ ናይ ወያነን ኣውሓስቲ ሰላም ተባሂሎም ኣብ ውዕል ኣልጀርስ ክታሞም ዘንበሩ ኣሳሰይቱን ጥልመት እዩ። ይግባይ ዘይበሃሎ ናይ መወዳእታን ቀያድን ብይን ክወሃብ ተሰማሚዖም ከብቅዑ፣ ብ13 ሚያዝያ 2002 ብይን ምስ ተዋህበ፣ ዝኣተውዎ ውዕል ጠሊሞም፣ ነቲ ጉዳይ ካብ ሕጋዊ ሓዲድ ንምድልሃጹ ዘየፈንቀልዎ እምኒ ኣይነበረን። ወያነ ኣብ መስከረም 2003 ነቲ ብይን ዘይሕጋዊ፣ ዘይሓላፍነታውን ዘይቅኑዕን ኢሉ ብምግላጽ፣ ባይቶ ጸጥታ ኣማራጺ ኣልያ ከናዲ ኣብ ዝሓተተሉ፣ ተጣበቕቲ ግዝኣተ ሕጊ ኢና በሃልቲ ኣሸቀልቱ፣ ብመሰረት ስምምዕ ኣልጀርስን ዓንቀጽ 7 ቻርተር ሕቡራት ሃገራትን ኣብ ልዕሊ ስርዓት ወያነ ዝግባእ ስጉምትታት ኣብ ክንዲ ምውሳድ፣ ብዘይ ሕንከት ነዚ ቅሉዕ ግህሰት ሕጊ ከሳስዩ እዮም ተራእዮም። ሕሉፍ ሓሊፎም፣ ብይን ኮሚሽን ዶብ ዳግም ተኸሊሱ፣ ዓብዪ ክፋል ካብቲ ዘሰሓሕብ ግዝኣት ንወያነ ክምጦ ብዙሕ ሃሊኾም። ኤርትራ ኣብ 1993 ብህዝባዊ ረፈረንዱም ናጽነታን ሉዓላውነታን ዕላዊ ኣብ ዝገበረትሉ ጽምብል፣ ቁስልኹም ኣይትሕኸኹ ክብል ንይምሰል ጻውዒት ሰላማዊ ምንብባር ዘቕረበ ወያነ፣ ነዊሕ ከይጸንሐ ዘይናቱ መሬት ክጥርር፣ ኣብ ዶባት ንዝነበሩ ኤርትራውያን ከጋፍዕን ካብ መረበቶም ከሳጉግን እዩ ጀሚሩ። ነቲ ጸገም ንምፍታሕ ብወገን መንግስቲ ኤርትራ ዝተገብረ ዘይተሓለለ ጻዕሪ ድማ፣ ኣኼባታት ብምጥላም ኮነ ብዝተፈላለየ ናይ ምትላል ሜላ ብምብርዓን፣ ኣብ መወዳእታ ስልጣነይ ኣደልዲለ ምስ በለ፣ ወከልቲ ኤርትራ ነቲ ጉዳይ ብሰላም ንምፍታሕ ብቆጸርኦም መሰረት ኣዲስ ኣበባ ኣብ ዝነበረሉ እዋን፣ ኲናት ብወግዒ ኣዊጁን ወሊዑን። ብዛዕባ ጥልመት ወያነን ኣሳሰይቱን መዘኻኸሪ ንምቕራብ ደኣ እምበር፣ ፈትሊ ዝርዝራቱ ነዊሕ እዩ። ኣብ ሰነ 1998 ቀዳማይ ወራሩ ወያነ ሓይሊ ኣየር ኢትዮጵያ ኣስመራ ድሕሪ ምድብዳቡ፣ ሓይሊ ኣየር ኤርትራ ቅልጡፍ ናይ ግብረ መልሲ ስጉምቲ ምስ ወሰደ፣ ናይ ሽዑ ፕሬዚደንት ኣሜሪካ ቢል ክሊንተን ስምምዕ ምቁራጽ መጥቃዕቲ ኣየር ሞራቶሪየም ክግበር ምእማሙ ኣይርሳዕን። ሽዑ መንግስቲ ኤርትራ ኣጠቓላሊ ስምምዕ ምቁራጽ ተኹሲ ክግበር እኳ እንተጸውዐ፣ ወያነ ኣይተቐበሎን። ነዚ ዕድል እዚ ተጠቒሙ ድማ ምዕጣቕ ዘመናውያን ነፈርቲ ዘጠቓልል ዘድሊ ወተሃደራዊ ምድላዋት ድሕሪ ምግባር፣ ነፈርቲ ውግእ ኤርትራ ብዓዲግራት ደብዲበን ብዝብል ውጹእ ናይ ሓሶት ዜና ብምግዋሕ፣ ነቲ ስምምዕ ጥሒሱ ንካልኣይ ወራር ነቒሉ። ኣብቲ ግዜ እቲ ኣሸቀልቲ ወያነ ስምምዕ ከም ተጣሕሰ እናፈለጡ ብጩቕ ኣይበሉን። ዕላማ ናይቲ ግዝያዊ ምቁራጽ መጥቃዕቲ ኣየር ብቐንዱ ንምድላው ዝኸውን ግዜ ንምርካብ ስለ ዝነበረ። ኣብቲ ርሱን ናይ ኲናት እዋን 1998-2000 ታሪኽ ዝሰነዶ ብወያነን ኣሸቀልቱን ዝተራእየ ኣምስሉነት፣ ጥልመትን ምትላልን ብዙሕ እዩ። ጃንዳ ወያነ እማመ ሰላም ኣሜሪካን ሩዋንዳን ተቐቢለዮ ኣለኹ ምስ ዝብል መግለጺኡ፣ ሰራዊት ኢትዮጵያ ካብ ሎሚ መዓልቲ ጀሚሩ ኣብ ልዕሊ ኤርትራ ኣድላዪ ስጉምቲ ክወስድ ተኣዚዙ ኣሎ ዝበለሉ እዋን፣ ኣብ ግዜኡ ንብዙሓት ዘደንጸወ እዩ ነይሩ። ኣብቲ ዝቐጸለ መስርሕ ሽምግልና ዝነበረ ምትላላት እውን ተቖጺሩ ዝውዳእ ኣይኮነን። ንኣብነት፣ ኣብ ነሓሰ 1999 ኣገባብ ትግባረ ባይታ ንስምምዕ ውድብ ሓድነት ኣፍሪቃ ዘነጽር ቴክኒካዊ ቅጥዕታት፣ ቴክኒካል ኣሬንጅመንትስ፣ ዝተሰምየ ሰነድ ናብ ክልቲኦም መንግስታት ቀሪቡ ነይሩ። ኣርቀቕቲ ናይቲ ስምምዕ፣ ማለት ወከልቲ ኣሜሪካ፣ ሕብረት ኤውሮጳን ውድብ ሓድነት ኣፍሪቃን፣ ፍጹም ክቕየርን ክመሓየሽን ዘይክእል ንዝበልዎ ሰነድ፣ ወያነ ፈለማ ከም ኣመሉ ንይምሰል ከም ዝተቐበሎ እኳ እንተገለጸ፣ ምድላዋቱ ምስ ዛዘመ ነጺግዎ። ኣርቀቕቲ ናይቲ ሰነድን ኣሳለጥቲ ናይቲ መስርሕን ድማ፣ ንወዮ ንምምሕያሽ ክፉት ኣይኮነን ዝበልዎ ሰነድ፣ ድሕሪ ኣስታት 10 ኣዋርሕ፣ ርእይቶ ወያነ ኣብ ግምት ዘእተወ ምቅያር ክግበረሉ፣ ንፍሉይ ልኡኽ ውድብ ሓድነት ኣፍሪቃ ክሓባብሉ ተራእዮም። እዚ ክኸውን ስለ ዘይከኣለ ድማ፣ ነቲ ወያነ ኣንቂዱ ዘበገሶ ሳልሳይ ወራር ባብ ኣርሕዮም። ካልእ ብዙሕ ኣብነታት ምቕራብ ምተኻእለ። ጥልመት፣ ምትላልን ሓሶትን ንጃንዳ ወያነን ኣሳሰይቱን ውሃ ዘበለ ፖለቲካዊ ጥበብ እዩ። ብሓሶት ዝኸድካዮ መገዲ ኸኣ መምለሲ ዘይብሉ መንገዲ ጥፍኣት እዩ።